ሰላም ሰላም ክቡራት ሰማዕቲ ናይዚ መደብ ዝተኸታተልቲ፣ እግዚኣብሔር እናባረኸ ይባርኩም። ኣብቲ መጨረሽታ ሓደ ደቂቕ ክተርፎ ከሎ ንሕሙማት ክጽልየ እሞ ኩላኻትኩም በዚ ነገር ዝቕሩባት ክትኮኑ ብእምነት ንኣምላኽ ክትጽበይዎ ስም የሱስ ክርስቶስ ድማ ህያው ከም ዝኾነ ክትኣምኑ ይዕድመኩም። መርገም ዘበለ፣ ሕማም ዘበለ፣ ሕዱር ይኹን ሓድሽ ማእሰርቲ ኣብ ነፍሲ ይኹን ኣብ ስጋ፣ ኣብ ርእሲ ይኹን ኣብ እግሪ፣ ኩሉ እንትናና ብንስሓ ናብ ኣምላኽ ብምምላስ ዝገበርናዮ ኩሉ ብምእማን ዝበደልናዮ ኩሉ ንኣምላኽ ምሕረት ብምሕታት ደገ ምሕረቱ ክኸፍተልና እናለመና ንጸሊ። እምበኣር ጸላኢ ኣቱ፣ ደገ ይኽፈት ጸላኢ ኣቱ ብዝብል ኣብ ዝተምሃርናዮ፣ ሕጂ ግን መንገዲ ዓወት ኣየናይ ምዃኑ ከርእየኩም እየ እሞ፣ መንገዲ ዓወት ኣብ ልዕሊ ኩሉ ግብሪ ሰይጣን፣ ግብሪ ዲያብሎስ ብዝብል ኣርእስቲ ክንመሃር ኢና። መንገዲ ዓወት ኣብ ልዕሊ ኩሉ ግብሪ ዲያብሎስ። እግዚኣብሔር ክዛረበና እዩ እሞ ንጸሊ። ቅዱስ ኣቦ፣ የመስግነካ ኣለኹ። ክብሪ ኩሉ ብወድኻ ብየሱስ ክርስቶስ ንዘለኣለም ንዓኻ ንበይንኻ ይኹን። ማእሰርትና ኩሉ በጢስካ፣ ጸልማትና ኩሉ ገፊፍካ፣ ምስ ሰይጣን ዝነበረና ኪዳን ብደም ኪዳን ወድኻ የሱስ ክርስቶስ ኣፍሪስካ፣ ንሕና ድማ እግዚኣብሔር ነቲ ብሰሪ ኣበሳና ብሰሪ ዓመፃና ዝኸፈትናዮ ደገ ብንስሓ ክዕጾ ካባኻ ምሕረት ብምልማን እምቢ ኢልና ነቲ ኪዳን ብምፍራስ ሎሚ ንዕወተሉ ደገ፣ ንዕወተሉ ሓቂ ከተዕጥቐና፣ ካብ ቃልካ ክትምህረና ጽሊ ኣለኹ። ሰይጣን ስዒሩ ይፈልጥን። ሓንትስ ንሕና ደኣ ንዓኻ ንገዛእ እምበር፣ ንስኻ እንተ ደኣ ኣብ ልዕለና ጎይታ ኮይንካ፣ ክጉይተተልና ዝኽእል ካልእ ሓይሊ ኣይክህሉን እዩ እሞ፣ ኣብ ርእስና ኸነግዝኣካ፣ ምሉእ ህይወትና፣ ምሉእ ንብረትና፣ ምሉእ ነገርና ንዓኻ ኸነረክብ፣ ሎሚ ንዓኻ ዝግዛእ ህይወት ክትበና ጽሊ ኣለኹ። ካብ ዘለኣለም ንዘለኣለም ስምካ ይባረኽ። ኩሉ ድማ ክብሪ ብወድኻ ብየሱስ ክርስቶስ ንዓኻ ይኹን። ኣሜን። ኣብ ዝሓለፈ ግዜ ደገታት ከም ዝኽፈት ንጸላኢ ርኢና ነርና። መሰረት ንባብና ናይ ኢዮብ እዩ ነይሩ። ኢዮብ ብእግዚኣብሔር ዝተሓጽረ ሰብ ነይሩ። እግዚኣብሔር ንህዝቡ ብጸጉኡ ይሓጽሮ። እግዚኣብሔር ንህዝቡ ብግሊ ግሊ ይሓጽሮ። እግዚኣብሔር ንህዝቡ ብመንፈሱ ይሓጽሮ። እግዚኣብሔር ንህዝቡ ብኹሉ ናቱ ዘበለ ይሓጽሮ እዩ። ሕጹር እዩ ህዝቢ ኣምላኽ። እስራኤል ሕጹር፣ ነገር ግን ብዓመፁ ደገ ይኸፍት። እምበኣር ደገ ይትኽፈት ኢልና ርኢና ነርና። ደገ ዝኸፈቱ ኩሎም ዳዊት ኣብ ቤቱ ደገ ኸፊቱስ ኣብ ኣምኖን ነውርን ሞትን ጥፍኣትን ከም ዝኾነ ኣብ ዝሓለፈ ትምህርትና ርኢና ነርና። ጴጥሮስ ብትዕቢቱ ደገ ከም ዝኸፈተ ኣብ ዝሓለፈ ትምህርትና ርኢና ነርና። ካልእ ናብ ኢዮብ ደገ ተኸፊቱ እውን ምብራስን ጥፍኣትን ከም ዝኾነ ርኢና ነርና። እሞ እንታይ ይብል መጽሓፍ ቅዱስ? ኣብ ካልኦት ከ? ሃናንያን ሰጲራን ኣብ መጽሓፍ ቅዱስ ግብሪ ሃዋርያት ብዓመፅኦም ነቲ ሓሳዊ ክብሕቶም ገይሮም ሰይጣን ንልቦም ክመልኦ ብኡ ኸዓ ክጠፍኡ እግዚኣብሔር ክቁጥዖም ከሎ ሰብኣይን ሰበይትን ክሞቱ ከለዉ ደገ ከፊቶም። እዚ ኣብ ግብሪ ሃዋርያት ምዕራፍ 5 ተጻሒፉ ኣሎ። ሃናንያ ዝስሙ ሰብኣይ ምስ ሰጲራ ሰበይቱ ምድሩ ሸጠ። ካብቶም ኣመንቲ እዩ። ካብቲ ዋግኡ ምስ ሰበይቱ ተማኺሩ መቒሉ ኣትረፈ። ነቲ ሓደ ምቃል ድማ ኣብ ጥቓ እግሪ ሃዋርያት ኣንበሮ። ጴጥሮስ ከኣ በል ሃናንያ ንመንፈስ ቅዱስ ክትሕሱ ካብ ዋጋ እቲ ምድሪ ኸዓ መቒልካ ክትሓብእ እሲ ስለምንታይ ሰይጣን ንልብኻ መልኦ? ንይሁዳ ኣስቆሮታዊ ገንዘብ ካብቲ ማሕፉዳ ብምውሳድ ሓሳብ ኣትዩ ንጎይትኡ ክሳዕ ዝሸይጥ ኣሕሊፉ ሂብዎ። ኣብዚኦም ከ ሕጂ ኸዓ ሰይጣን ሰፈር ረኺቡ። ከይተሸጠ ናትካ ዶ ይነበረ? ምሸጥካዮ ኣብ ኢድካ ዶ ይነበረ? ከመይ ጌርካ ደኣ እሞ እዚ ብልብኻ ሓሰብካዮ? ንኣምላኽ እምበር ንሰብ ኣይሓሶኻን እሞ በሎ። ሃናንያ እዚ ቃል እዚ ምስ ሰምዐ ራዕ ኢሉ ወደቐ፣ ነፍሱ ድማ ወፀት። ሃናንያ ጥራይ ዘይኮነስ ሰበይቱ ኸ ንሳ እውን ምስኡ ጠፊኣ። ደገ ስለ ዝኸፈቱ እግዚኣብሔር ኣሕሊፉ ንሰይጣን ንሓሳብ ዲያብሎስ ክግዝኡ ሂብዎም። እንታይ ድዩ እቲ ሓሳባቶም? ኣብ ምዕራፍ 4 ኣብ ግብሪ ሃዋርያት መወዳእታ በርናባስ እዩ ናብታ ቤተ ክርስቲያን ብዘሎ ንብረቱን ጥሪቱን ሸይጡ ኣምፂኡ ኣብ እግሪ ሃዋርያት። ሕጂ እቲ ምምፃእ እናወሓደ ምስ ከደ ምናልባት እዚ ቀጻልነት ዘይህልዎ ክኸውን ይኽእል እዩ እሞ፣ ስለዚ ከም ገለ እንተኾነ እቲ ሕብረት ሲ ንሕና እቲ ሕብረት ምስ ተባታተነት በብርእሳ ምስ ነበረት ንዓና እውን ንዳሕራይ ዝኾነናስ ነትርፍ። ኣብ ልዕሊ እግዚኣብሔር ዶ ትጎርሕ ኢኻ? ኣብ ልዕሊ ደቂ ኣምላኽ ብገርህነት እናተመላለሱኻ ትትንኩል? ኣምላኽ ንጎርሓት ብጉርሖም ኣይሕዞምን ድዩ? ስለዚ ረኺብዎ፣ ጨሚትዎ። ሎሚ ደገ ይትኽፈት፣ ኣማን ዋላ ኹን ብሓሶት ብሓጢኣት። ስምዑ እንዶ፣ ኣብ ኤርምያስ ኣብ ዘካርያስ እኮ ከም ዝብል ቃል ኣሎ። ኣብ ትንቢት ዘካርያስ ምዕራፍ 5 ካብ 1 ስጋዕ 3፣ ከም ብሓድሽ ዓይነተይ ኣልዓልኩ፣ እንሆ ድማ ጥቕልልቲ መጽሓፍ ክትነፍር ኮላ ርኢኹ። ንሱ ኸዓ እንታይ ትርኢ ኣለኻ በለኒ። ኣነ እውን እትነፍር ጥቕልልቲ መጽሓፍ እርኢ ኣለኹ። ናበይ ገጻ እያ ትነፍር ዘላ? ምንውሓ 20 እመት ውርዳ ኸዓ 10 እመት እዩ ኢለ መለስኩሉ። ንሱ ኸዓ በለኒ፣ ዝሰርቕ ዘበለ ኩሉ ብመጠን እቲ ኣብቲ ሓደ ገጽ ተጻሒፉ ዘሎ ክድምሰስ፣ ብሓሶት ዝምሕል ዘበለ ኩሉ ኸ ብመጠን እቲ ኣብቲ ሓደ ገጽ ተጻሒፉ ዘሎ ክድምሰስ እዩ እሞ፣ እዚ እቲ ኣብ ዝባን ኩላ ምድሪ ዝወፅእ መርገም እዩ። መርገም ተእቱ። መርገም ኣትዮም ዶ ኣብ ህይወቶም? ስማዕ ኣታ ክርስትያን፣ ደገ ይትኽፈት ትብለካ ኣለኹ። ብሸለልትነት ኣይትመላለስ። ንትምኒትካ ንኣረጊት ሰብ ብትምኒት ስሕተት ጠፍእ ኣይትተኣዘዝ፣ ኣይትገዛእ። ነቲ ኣረጊት ሰብ ምስ ናይ ግብሩ ቀንጢጥካ ሓድሽ ሰብ ክትለብስ፣ ብሓቂ ክትመላለስ፣ ምስ ብጻይካ፣ ምስ ሰበይትኻ፣ ምስ ሰብኣይኪ፣ ምስቶም ኣብ ሕብረትካ ኣብ ቤት ኣምላኽ ዘለዉ ብጽድቂ ብሓቂ ክትመላለስ ኣምላኽ ይጽበየካ፣ ይጽበየኪ። ካብኡ ተረፈ ደገ እናኸፈትካ ቤትካ ኣይተፍርስ፣ ቤትካ ኣይተብርስ። ሰብ ቆሮንጦስ ንኣምላኽ ንኣምን ኢና እናበሉ ናብቲ ጥንቁልና መስዋዕቲ ዝግበሮ ቤት ጣዖት እናኸዱ ደገ ከፊቶም እዮም እሞ ሕማምን መስበርትን መጉዳእትን ኮይኖም ተሪፎም ንኣምላኽ ስለ ዘቕንእዎ። እዚ ድማ ኣብ ቀዳማይ ቆሮንጦስ 10ይ ምዕራፍ ክሳዕ ምዕራፍ 11 ቁፅሪ 32። ቀዳማይ መልእኽቲ ጳውሎስ ናብ ሰብ ቆሮንጦስ ምዕራፍ 10 ካብ 1 ጀሚርኩም ክሳዕ 11 መወዳእታ ኣንብብዎ። ኣብ ደቂ እስራኤል ጣዖት ኣምሊኾም እዮም ካብ ግብፂ ዝወፁ እሞ ከም ዝበረሱ፣ ከም ጠፍኡ፣ ከም ዝሓመሙ፣ ትምኒት ተመኒዮም መጥፍኢ ከም ዘጥፍኦም፣ ኣጉረምሪሞም ከም ዘጥፍኦም፣ ንስኻትኩም ድማ እንተ ካብ ጣዖት ዘይትሃድሙ ኮይንኩም እቲ ንደቂ እስራኤል ዝገጠሞም ክገጥመኩም ኢሉ ኣብ ቀዳማይ ቆሮንጦስ ጽሒፉሎም። ስማዕ ኣታ ክርስትያን፣ እመን። ነዚ ቃል እዚ ዘይትኣምን እንተኾንካ ክትጠፍእ ኢኻ። እዚ ሓቂ እሞ ሓቂ ሓራ ከውፅኣካ እንተኾይኑስ ነዚ ኣብ ቃል ኣምላኽ ዝበሃል ዘሎ ኣስተውዕሉ። ፍቁራቴ፣ ስለዚ ካብ ምምላኽ ጣዖት ህደሙ። ከም ነስተውዓልቲ እየ ዝዛረብ ዘለኹ። እስከ እታ ንሕና ንባርኻ ናይ በረኸት ጽዋዕ ምስ ደም ክርስቶስ ሕብረት ዘለዋ ዶ ኣይኮነት? ቅዱስ ቁርባን ክንወስድ ከለና እንጌራ ኢና ንቖርስ፣ ግን ምስቲ ስጋ ክርስቶስ ኣብ መስቀል ተሰቕለ ኣንድነትን ሕብረትን ኣሎ። ወይኒ ኢና ንሰቲ፣ ምስቲ ዝፈሰሰ ደም ኣብ መስቀል ቀራንዮ መከራ ጸገበ የሱስ፣ ምስኡ ሕብረት ኣሎ። ልክዕ ከኣ ኣብ እንዳ ጣዖት ኬድካ ኣብኡ ትካፈሎ መስተ፣ ኣብኡ ትካፈሎ መግቢ ኣጋንንቲ ከም ምብላዕ እዩ። ምስ ጣዖት ምሕባር እዩ። ኣብዚ ቁሩብ ግዜ ሓንቲ ሓብቲ ከምዚ ኢላ፣ ኣደይ ኣማኒት እያ ኢላ፣ ዘመዳ ግን ኣላታ ጥንቁልና ቀይሕ ቀጠልያ እናገበረት ዕጣን እናገበረት ተምልኽ፣ ንዓ ትሕግዛ ነይራ ኢላ። ኣብዚ ቁሩብ ግዜ ግን ሓሚማ ኢላ፣ ተረሚሳ ኢላ። ስምዑ፣ ምስ ኣጋንንቲ ሕብረት ክህልወኩም ኣምላኽ ኣይደልን እዩ። ስማዕ፣ ስምዒ ይብለክ ኣለኹ። እሞ እንታይ ኢልዎ? ኣሕዛብ ስእዎ ነጋንንቲ እምበር ንኣምላኽ ኣይኮነን። ምስ ኣጋንንቲ ሕብረት ክህልወኩም ኣይፈቱን እየ። ጽዋዕ ጎይታን ጽዋዕ ኣጋንንትን ክትሰትዩ ኣይከኣለኩምን እዩ። ካብ መኣዲ ጎይታን ካብ መኣዲ ኣጋንንትን ክትምቀሉ እውን ኣይከኣለኩምን እዩ። ወይስ ንጎይታ ምእንቲ ኸነቕንኦ ዲና? ቅንኣት ኣምላኽ ይቐትል ይብለካ ኣሎ። ይቐትል። ሕጂ እውን ቅንኣቱ ኣይተለወጠ። ካብኡ ዶ ንሕና ንብርትዕ? ይጭፍልቐና እግዚኣብሔር፣ ኣሕሊፉ ይህበና። ስለዚ ኣብ ሰብ ቆሮንጦስ ኣብ ቅዱስ ቁርባን ክበልዑ ከለዉ ካብ ክልቲኡ ተማቐልቲ ስለ ዝነበሩ፣ እቲ ዝበልዕን ዝሰትን ስጋ ጎይታ እንተዘየለለየ ንርእሱ እዩ ፍርዲ ዝበልዕን ዝሰትን። በዚ ምኽንያት እዚኦም ኣብ ማእከልኩም ብዙሓት ድኹማት፣ ሕሙማት ዘለዉ፣ ዝደቀሱ እውን ብዙሓት እዮም። ነዚኦም ብስም የሱስ ተፈወሱ ኢልካዮም ኣይፍወሱን እዮም። እግዚኣብሔር ይቐጽዕዎም። ግናኸ ኣብ ርእስና እንተ ንፈርድሲ ኣይምትኾነናን ነርና። ክንፍረድ ከለና ግና ምስ ዓለም ምእንቲ ኸይንኹነን ብጎይታ ንቕጻዕ ኣለና። ይቐጽዓካ፣ ይቐጽዓኪ። ስማዕ፣ ገሊኦም፣ ገሊኹም ከይተረድኣኩም ምእንቲ ግዝያዊ ረብሓ፣ ምእንቲ ግዝያዊ ፈውሲ፣ ምእንቲ ግዝያዊ ምስላጥ ክትብሉ ናብ ጠንቋሊ ኸድኩም፣ ርእስኹም ሸጥኩማ፣ ነፍስኹም ሸጥኩማ፣ ደቅኹም ኣሕሊፍኩም ዝሃብኩም፣ ሎሚ ናብ ክርስቶስ መጺኹም ብደም ክርስቶስ ኪዳን ብኺዳን እንተዘየፍሪስኩሞ ኣብ ደቅኹም ኣብ ገዛእ ርእስኹም ጥፍኣት ከም ዘሎ ፍለጡ። ሰይጣን ብኸምኡ ኣይህብን እዩ። ነፍስኻ ሽጠለይ፣ ነፍስኺ ሽጥለይ፣ ደቅኻ ሽጠለይ፣ ካብ ደቅኻ ኸ ዓይኑ ሃበኒ፣ እዝኑ ሃበኒ፣ እግሩ ሃበኒ፣ ክጽለል ፈቒደ ሃበኒ፣ ከይትምርዖ፣ መኻን ክትከውን፣ መኻን ክኸውን፣ ከዕነኒ፣ ገለመለ እናበለ በዚ ዝኣተኽሞ ሎሚ ተነስሑ፣ ናብ ኣምላኽ ተመለሱ። ካብኡ ተረፈ ምብራስ ኣብ ርእሲ ምብራስ፣ ጥፍኣት ኣብ ርእሲ ጥፍኣት ከይመጸኩም። ገሊኹም ከ እንታይ ኮይነ እየ ኣብዚ ጎይታ ምስ ተቐበልኩ ኣብ ህይወተይ ጸልማትን ምስላጥን ዘይብሉ ህይወትን ዝነብር ዘለኹ እትብሉ፣ ኣበይ ከም ዘሎ እቲ ሽግር ካብ ዓሌትኩም እንተኾይኑ ርኸብዎ፣ ንጎይታ ርእየኒ በሉ። ወይ ብነቢያት ርእሱ ብዝገለጸሎም ክገልጹልካ እዮም፣ ወይ ንመንፈስ ቅዱስ ንእግዚኣብሔር ሓቲትካ ክትረኽቦ ትኽእል ኢኻ። ምኽንያቱ ዳዊት ብዘመኑ ን3 ዓመት ከየቋረጸ ኣብቲ ሃገር ዝናብ ምዝናብ ምስ ኣበየ ገጽ ኣምላኽ ክደሊ ኸይዱ፣ ሽግር ድማ ረኺብዎ። እዚ ብምኽንያት ቤት ሳኦል ንጊብዖናውያን ብዘይ ኣገባብ ብዘይ ፍትሒ ኪዳን ኣፍሪሱ ስለ ዝቐተሎም እዩ ማይ ተሳኢኑ ዘሎ ኢሉ። ስለዚ ፈውሲ ነቲ ነገር ከዓ ረኺብዎ፣ ነቲ እግዚኣብሔር ዝሃቦ መምርሒ ምስ ገበረ ድማ እግዚኣብሔር ነቲ ሃገር ተለሚንዋስ ዝናብ መጺኡ። ገጽ ኣምላኽ ደሊኻ ርኸቦ፣ ርኸብዮ። ዳዊት ገጽ ኣምላኽ ደልዩ ከም ዝረኸቦ እዚ ኣብ ካልኣይ ሳሙኤል ምዕራፍ 21 ክትረኽብዎ ትኽእሉ ኢኹም። እዚ ብስመይ ተሰምየ ህዝበይ ትሕት እንተበለ ምስ በለ፣ ገጸይ እንተደለየ፣ ካብ ክፉእ መንገዱ እንተተመልሰ፣ ኣነኸ ንመሬቱ ክፍውሰሉ፣ ንህይወቱ ከጥዕየሉ፣ ልምዓት ክህቦ፣ ክባርኾ እየ ይብል ኣብ ካልኣይ ዜና መዋዕል ምዕራፍ 7። እዚ ብስመይ እተሰምየ ህዝበይ ትሕት እንተበለ፣ እንተለመነ፣ ገጸይ እውን እንተደለየ፣ ካብ ክፉእ መንገዱ ድማ እንተተመልሰ፣ ሽዑ ኣነ ካብ ሰማይ ክሰምዕ እየ፣ ሓጢኣቶም ይቕረ ክብል እየ፣ ምድሮም ከዓ ክፍውሰሎም እየ ዝብል ኣምላኽ ኣይሕሱን እዩ። እምበኣር እግዚኣብሔር ክፍውሰና ገጹ ንድለ። ገለ ዝኣተናዮ ኪዳን እንተልዩ ነፍርስ። ኪዳን ብኪዳን እዩ ዝፈርስ እሞ፣ ደም የሱስ ክርስቶስ ዘየፍርሶ ደም ኪዳን ናይ ሰይጣን የለን። ብደርሆ ድዩ፣ ብበጊዕ ድዩ፣ ብጤል ድዩ፣ ብዝተፈላለየ ዝተኣትወ ደም ብደም ይፈርስ እዩ። ደም የሱስ ክርስቶስ፣ ስም የሱስ ክርስቶስ ኣብ ልዕሊ ኩሉ በዓል ስልጣን እዩ። እምበኣር መገዲ ዓወት ብኡ ክንዛዝሞ። ክርስቶስ ንግብሪ ዲያብሎስ ኣፍሪስዎ እዩ። ብግብሪ መስቀል፣ ብደም መስቀል፣ ብቓል መስቀል፣ ብስም ክርስቶስ፣ ብሓይሊ መንፈስ ትንሳኤ፣ ንምኽሪ እኩያት፣ ንምኽሪ ጠንቆልቲ፣ ንምኽሪ ደገምቲ ክንዝርዝሮ ይግባእ እዩ። ነቲ ክፉእ ድግምቲ ብሰናይ ድግምቲ ምድጋም ማለት ቃላት ምዝራብ ማለት እዩ እሞ፣ ኣንጻር ናይ ልምዓትና ዝተዛረቦ ዘበለ ንሳ ድያ ንሱ ብኣንጻሩ ናብዚ ገጹ ተጠምጢሙ እንተኾይኑ ኣንጻሩ። ስለዚ ነቲ ኣሉታዊ ብኣወንታዊ፣ ነቲ ዘይቃል ኣምላኽ ካብ ሰይጣን ወሲዶም ተዛረቦ ብቃል ኣምላኽ ቃሉ እናንበብና ከምዚ ዝብል ጽሑፍ እናበልና ከነፍርሶ ተጸዊዕና ኣለና። ቀደም እምበኣር ንኣምላኽ ንገዝኣዮ። ንኣምላኽ ከይተገዛእናዮ ንዲያብሎስ ክንጻረሮ ኣይንኽእል ኢና። ኣብ ያዕቆብ ምዕራፍ 4 ቁጽሪ 6፣ 7 ክሳዕ 8 ዘሎ ኣንብቡ። ኣምላኽ ንትሑታት ጸጋ ይህቦም እዩ። እምበኣር ንኣምላኽ ርእስኹም ኣግዝእዎ። ጎይታይ ንዓኻ ክግዛእ ወሲነ ኣለኹ በሉ። ሽዑ ንዲያብሎስ ተጻረርዎ፣ ንሱ ድማ ካባኻትኩም ክሃድም እዩ። ይሃድም። ምስ መን ኣለኻ ግን ክትሃድሞ? ምስ መን ኣለኻ ግን ክትሃድም እዩ? ወገን ኣምላኽ ተዘይኮንካ ኣምላኽ ምሳኻ ይከውን እዩ። ወገን ኣምላኽ ተዘይኮንኪ ሸይጣን ዋላ 10 ግዜ ኺድ በሎ ኣይከደልካን። ንመን ትግዛእ ይፈልጥ እዩ እሱ። ኣምላኽ ይፈልጥ፣ ሰይጣን ይፈልጥ። እምበኣር ሓንትስ ኢልዎም እያሱ፣ ኣብ ቅድሚ እግዚኣብሔር ዳ ኣይትዓምፁ እምበር ንሱ ምሳና እዩ። እቲ ዘጽሎም ዘሎ ካብኣታቶም ኣግሊሱ እሞ ኣይትፍርህዎም፣ ከም እንጌራ ክንበልዖም ኢና ኢልዎም። ኣብ ዘኍልቍ 14 ናይ ዓወትና ምኽንያት እምበኣር እግዚኣብሔር እዩ። ንህዝቢ እቲ ሃገር ኣይትፍርህዎም ኢልዎም። እቲ ዘጽልሎም ካባታቶም ኣግሊሱ፣ እግዚኣብሔር ከዓ ምሳና እዩ እሞ ኣይትፍርህዎም። ብዘሎ እቲ ኣኼባ ግና ካብ እግዚኣብሔር ስለ ዝረሓቐ ንእያሱን ንካሌብን ብዳርባ እምኒ ክቐትሎም ደልዩ። እግዚኣብሔር ከዓ ብኽብሪ ተገሊጹ። ምስ መን ኣለኻ? ምስ መን ኣለኺ? ሰይጣን ኣይኮነን ሓያል፣ ምስ መን ኣለኻ እዩ ሓያል። እግዚኣብሔር ሓያል እዩ እሞ ኣብ ልዕሊ ኩሉ በዓል ስልጣን እዩ እሞ ኣብ ልዕሊ ኣጋንንትን ጠንቆልትን ሓይሊ ጸልማትን ደገምትን ሰዓሪ እዩ። ኢየሱስ ኣብ ልዕሊ ኩሉ በዓል ስልጣን እዩ። ምኽንያቱ ኣብ ቆሎሴ ምዕራፍ 2 ነቶም ሕልቅነታትን ስልጣናትን ኣጽዋሮም ገፊፉ ብግልጺ ኣስተሓፊርዎም እዩ ብትንሳኤ። እቲ ዝተንስአ ክርስቶስ ንሰይጣን ብምሉእ ሓይሉ ኣጽዋሩ ናይ ሞት መሳርሒኡ ብምሉእ ከንቱ ገይርዎ እዩ። ኣብ ቀዳማይ መልእኽቲ ዮሃንስ ምዕራፍ 3 ቁጥሪ 8 ዲያብሎስ ካብ መጀመርታ ሓጢኣት ይገብር እሞ ወዲ ኣምላኽ ግብሪ ዲያብሎስ ክፍርስ ተገሊጹ ኣፍሪስዎ እዩ። ብሓጢኣት ዝመጽእ ዘበለ ናይ ሓጢኣት ሳዕቤን ብምሉእ ብክርስቶስ ፈሪሱ እዩ። እግዚኣብሔር ይመስገን። እምበኣር ኣጽዋር ውግእና ንምፍራስ ጽኑዕ ዕርድታት ብርቱዕ እምበር ስጋዊ ኣይኮነን እሞ ኩሉ ኣእምሮ ንምእዛዝ ክርስቶስ ንዕኡ ክንእዘዞ እንተ ደኣ ርእስና ሂብናዮ፣ ምእዛዝና ምስ ተፈጸመ፣ ንዘይምእዛዝ ናይ ዲያብሎስ ኣሰራርሓ፣ ናይ ጠንቆልቲ ኣሰራርሓ ብስም የሱስ ክነፍርሶ ስልጣን ኣለና። ምኽንያቱ ኣጽዋርና ይዓቢ ካብ ኣጽዋር ሰይጣን። ካብቲ ኣብ ዓለም ዘሎስ ምሳኻትኩም ዘሎ ዝዓቢ ስለ ዝኾነ ስዒርኩምዎም ኣለኹም እዩ ዝብል። ቀዳማይ መልእኽቲ ዮሃንስ ምዕራፍ 4 ካብ 4 ስጋዕ 6። እግዚኣብሔር ተመስገን ይኹን። ኣብ ኢሳይያስ ምዕራፍ 41 ተስፋ ይህብ ከምዚ ኢሉ፣ ምሳኻ እሞ ኣይትፍራህ፣ ኣነ ኣምላኽካ እሞ ኣይትሸበር፣ ከበርትዓካ፣ ክረድኣካ፣ ብየማነይቲ ኢድ ጽድቀይ እውን ክድግፈካ እየ። እንሆ እቶም ኣባኻ ዝንድሩ ኩሎም ክንውሩ እዮም፣ ክሓፍሩ ድማ እዮም። መጻርርትኻ ድማ ከም ዘይነበሩ ክኾኑ እዮም እሞ ክጠፍኡ እዮም። ኣነ ንየማነይቲ ኢድካ ዝሕዝ ኣይትፍራህ፣ ክድግፈካ እየ ዝብል እግዚኣብሔር ኣምላኽካ እየ እሞ ነቶም ዝወዳደሩኻ ክትደልዮም ኣይክትረኽቦምን ድማ ኢኻ። እቶም ዝዋግኡኻ ድማ ከንቱ ከም ገለ ዘይነበሩ ክኾኑ እዮም። ኣታ ሓስኻ ያዕቆብ፣ ነዛ ርእስኻ ንዕቕቲ ጌርካ ትሪኣ ኣለኻ። ብኣኻ እዩ ዝገብር፣ ንስኻ ኣይኮንካን፣ ንስኺ ኣይኮንክን። ኣታ ሓስኻ ያዕቆብ፣ ኣቱም ሰብ እስራኤል፣ ኣነ እየ ዝድግፈካ፣ ኣይትፍራህ። ተበጃዊኻ እቲ ናይ እስራኤል ቅዱስ እዩ ይብል እግዚኣብሔር። በሊሕ ዘስናኑ ሓድሽ ሰረገላ መኼዳ ክገብረካ እየ። ንኽራን ክሳዕ ዝድቆሱ ከተኺዶም፣ ንኾረቢት ድማ ከም ቡቕቡቕ ክትገብሮም ክትምስእዮም ኢኻ። ንፋስ ሳዕሪ ወይ ሓሰር ኣብ ቅድሚ ንፋስ ከም ትገብሮ እሞ ብትን ከም ዘብሎ ከምኡ እዩ ዝብል ዘሎ። ንፋስ ከዓ ክወስዶም እዩ፣ ህቦብላ እውን ክዘርዎም እዩ። ንስኻ ግና ብእግዚኣብሔር ክትሕበን ኢኻ ይብል እግዚኣብሔር፣ እቲ ናይ እስራኤል ቅዱስ። ኣሜን። ደጊሙ እውን ኣብ 36 ኢሳይያስ ተመሳሳሊ ቃል ተዛሪቡ ኣሎ። ሕዝቅያስ እንታይ ኢልዎ? ኣጆኹም ኣይትፍሩ፣ እቲ ምስኡ ዘሎ ቀልጽም ስጋ እዩ፣ ምሳና ዘሎ ግና ክረድኣና እግዚኣብሔር ኣምላኽና እሞ ኣይትፍሩ ኢሉ ኣህዲእዎም። ኣምላኽና ቀልጽም ስጋ ኣይኮነ፣ ናይ ሰይጣን መሳርሒታት ብምሉእ ከምቲ ዝገበረ ወዲ ኣምላኽ እዩ። ኣይትፍራህ፣ ኣይትፍሪ። እግዚኣብሔር ይመስገን። ኣብ ኢሳያስ 44፣ ኣብ ኢሳያስ 45 እውን ደጋጊምኩም ኣንብብዎ፣ ክትብርትዑ፣ ክትዕጠቑ ምእንቲ። እግዚኣብሔር ይመስገን። ወዲ ኣምላኽ ግብሪ ዲያብሎስ ከፍርስ ተገሊጹ እዩ። ኣፍሺልዎ እዩ፣ ዘርዚርዎ እዩ፣ ከንቱ ኸዓ ገይርዎ እዩ። ንሕና እውን ከምኡ ብስልጣን ስሙ፣ ብስልጣን ደሙ፣ ብስልጣን ቃሉ ነፍሽሎ። እግዚኣብሔር ይመስገን። እምበኣር ኣብ ምድሪ ዝኣሰርኩሞ ኣብ ሰማይ እሱር እዩ ካብ በለ፣ መርሖታት መንግስቲ ሰማያት ሂበካ ኣለኹ ካብ በለ፣ ናይ ሰይጣን መርሖ ናይ ሞትን ናይ ሲኦልን፣ ናይ የሱስ መርሖ ናይ ህይወትን ናይ ጽድቅን፣ ኣይናይ ይስዕር? ናይ ጽድቂ መርሖ፣ ናይ ህይወት መርሖ፣ ናይ ወንጌል መርሖ ብስም የሱስ እቶም ተዓጽዮም ዘለዉ እነርሕወሉ፣ ካብ ተዳጒኖምሉ ዘሎ ናይ ዲያብሎስ በዓቲ እነውፅኣሉ ስልጣን ኣለና። እግዚኣብሔር ተመስገን ይኹን። እምበኣር ክትኣስር ክትፈትሕ ቃል ኣምላኽ ነታ ማሕበር ሂብዋ እዩ። ማቴዎስ 18፣ ኣብ ምድሪ ዝኣሰርኩም ኣብ ሰማይ እሱር፣ ዘዕገርግር ኣብቲ ከተማኹም ኣብቲ ዓዲ እንተ ደኣ ኣልዩ፣ እቶም ቅዱሳን ብስም የሱስ ክርስቶስ ተኣኪብኩም ነቲ መሳርሒ ገይርዎ ዘሎ ሰይጣን ሰብ ደብተራ ድዩ ጠንቋሊ ኣስማተኛ ድዩ ቡዳ፣ ብስም የሱስ ንኣስረካ ኣለና፣ ኩሉ ዕዮታትካ በየሱስ ስም ነምክኖ ኣለና ኢልኩም ኣብ ምድሪ ዝኣሰርኩሞ ሰማይ ከተስምሮ እያ። እግዚኣብሔር ተመስገን ይኹን። ማቴዎስ 18 ካብ 16 ክሳብ 20። እግዚኣብሔር ይመስገን። እምበኣር እዚ ፍልጠት እዚ ይሃልወና፣ እዚ ፍልጠት እዚ ይሃልወና። ኣቱም ደቀየ ንስኻትኩም ካብ ኣምላኽ ኢኹም፣ ካብቲ ኣብ ዓለም ዘሎስ እቲ ኣባኻትኩም ዘሎ ዝዓቢ ስለ ዝኾነ። ንስኻትኩም ስዒርኩምዎም ኣለኹም ኢለ ደጊመ ኣብ ቀዳማይ መልእኽቲ ዮሃንስ 4ይ ምዕራፍ ቁፅሪ 4 የስምረልኩም ኣለኹ። እግዚኣብሔር ይመስገን። ዘርዝሮ በትኖ። መጠምጠምያ ከምዚ እንተ ደኣ ተጠምጢሙ ክትፈትሖ እንተ ደኣ ኾንካ ኣንጻሩ ኢኻ ትገብር። ኣጋንንቲ ድማ ኣብ ዙርያና ጥምጥሞ፣ ኣብ ህይወትና ጥምጥሞ። ብኣንጻሩ ተስፋ ኣምላኽ፣ ቃል ኣምላኽ፣ ምሕረት ኣምላኽ ብመስቀል ተገብረልና ግብሪ መስቀል ናይ ክርስቶስ ምድሓን እና ዘከርና እና ተዛረብና ንሱ ከም ዝግብኣና ኣብ ህይወትና ክንእውጅ ይግብኣና እዩ። እግዚኣብሔር ተመስገነ ይኹን። ዘርዝር በትን። ምኽሪ ኣሒቶፈል ይዘርዘር ኢሉ። ተዘርዚሩ ድማ ናብ ዕሽነት ለውጦ ኢሉ ተለዊጡ ድማ ቋንቋኦም ደባልቕ ኢሉ ጸልዩ ድማ መዝሙረ ዳዊት 55 ቋንቋኦም ንሓድዶም እቶም ኣጋንንቲ ዝገብርዎ ኣኼባ ጠንቆልቲ ዝገብርዎ ኩሉ በየስም ይበተን። ቋንቋኦም ይደባልቕ ንሓድዶም ይዛብዑ ኢልካ ጸሊ። ከምኡ ድማ ክኸውን እዩ። ብሓደ መንገዲ ይመፁ፣ ብሸውዓተ መንገዲ ድማ ከም ዝሃድሙ ይገብሮም እግዚኣብሔር። እመን። እግዚኣብሔር ተመስገን ይኹን። ሙሴ እንታይ ይብል ነይሩ? ኣብ ዘኍልቍ ምዕራፍ 10 ታቦት እግዚኣብሔር ክለዓል ከሎ ንሱ ድማ ስሙ ዝውክል ስም የሱስ ዝውክል፣ "ወ እግዚኣብሔር ተንስእ፣ ጸላእትኻ ፋሕ ይበሉ፣ እቶም ንዓኻ ጸልኡኻ ድማ ካብ ቅድሜኻ ይበተኑ" ይብል ነይሩ። ይብተኑ ኸዓ ነይሮም። ድሓር ናብቲ ዝብጻሕ ሰፈር ምስ በጽሑ ኸ፣ "ወ እግዚኣብሔር ናብቶም እልፊ ኣእላፋት ህዝብኻ ተመለስ" ይብሎ እሞ ናብቲ ኣኼባ ናብቲ ሰፈር ደቂ እስራኤል ድማ እግዚኣብሔር ይምለስ ነይሩ። ከምኡ ድማ ሎሚ ንጸሊ። ክብሪ ንስሙ ይኹን፣ ክብሪ ንስሙ ይኹን። እምበኣር ኣሕዋተይ ንበርትዕ። ንጥንቆላ ናይ በልዓም፣ ንመርገም ናይ በልዓም ናብ ምርቓ ዝለወጠ ኣምላኽ መርገሞም ናብ ምርቓ ንለውጦ። ንመርቕ እምበር ኣይንርገም። እግዚኣብሔር ተመስገን ይኹን። ንመርገም ብበረኸት፣ ንኣሉታዊ ቃል ብኣወንታዊ ቃል፣ ንኣሉታዊ ድግምቲ ብኣወንታዊ ድግምቲ ክትልውጥ ብቓል ኣምላኽ፣ ብሓይሊ ኣምላኽ፣ ብስልጣን ስም የሱስ ተዓጠቕ፣ ተንስእ ድማ። እግዚኣብሔር ተመስገን ይኹን። እምበኣር ኣጆኹም፣ ርስትና ብክርስቶስ ዝረኸብናዮ ብእምነት ንውረሶ። ዝወድሓንኩም እግዚኣብሔር ይባርኩም። ንጸሊ። ንሕሙማት ክጽልየ እሞ ኣብቲ ዝሕመኩም ኢድኩም ኣንብሩ። ጎይታይን ኣምላኸይን በዛ ሰዓት እዚኣ እታ ንዓኻ ትጽበ ነፍሲ ሕጂ ይገብር እዩ፣ ኣይልወጥን እዩ። ናሕሲ ኣይክልክሎ፣ መሬት፣ ጎቦ፣ ባሕሪ ኣይክልክሎ። ንሱ ህያው እዩ። ብኢየሱስ ክርስቶስ ይኣምን ኣለኹ ንዝብል ብስም የሱስ ሕማሞም ይርገፍ፣ ብስም የሱስ ኣርዕቶም ይሰበር፣ ብስም የሱስ ማእሰርቶም ይበጠስ፣ ብስም የሱስ መግነዞም ይቀንጠጥ። በየሱስ ሕማም ዘበለ ናይ ውሽጢ ናይ ደገ በየሱስ ይሕረር፣ በየሱስ ይቃጸል፣ በየሱስ ይቀንጠጥ። ብስም የሱስ ዘይትገብሮ ግበር። ተስእ፣ ተስኢ። ኣሜን። ዝወድሓንኩም።